ሰላማት ሰላማት፣ ኩልኹም ኤርትራውያን ብሓበራ ማለት ኣብ ሙሉእ ዓለም ትርከቡ ኤርትራውያን ብመጀመርያ ሙቕ ሰላምታ ይብጻሕኩም ክብለኩም እፈቱ። ካብዚ ብምቕጻል፣ ንዝመጽእ ዘሎ ወርሒ ሰፕተምበር 13 ክሳብ 15 ኣብ ከተማ ቦሎኛ ብቶም ምዑታት ኤርትራውያን ኣርቲስትን ከምኡውን ደቂ ኣንስትዮ ተሰንዩ ዓቢ ምድላዋት ገይሮምልኩም ይጽበዩ ኢኹም ስለ ዘለዉ፣ ኩልኹም ኤርትራውያን ኣብቲ ከባቢ ትቕመጡ፣ ብፍላይ ከኣ ኣብ ከተማ ቦሎኛ ትቕመጡ ማለት እዩ፣ ምስዞም ኣሕዋትኩም ደለይቲ ፍትሒ ብሓንሳብ ከተምስዩ ሓጻር መልእኽቲ ከመሓላልፈልኩም ኢለ እየ ናብዚ መጺአ ዘለኹ። ንሕና እውን 1000 ግዜ ዋላ ዓዲ ተረሓቐ ኣብ ጎንኹም ከም ዘለና ኣይትጠራጠሩ። ኣጆኹም ኤርትራውያን ኣብ ሙሉእ ዓለም ንርከብ፣ ዓወትና ናይ ግድን ቀሪቡ እዩ። ኩላትና ከምዚ ንኸዶ ዘለና እንድሕር ቀጺልና ዕምሪ ናይ ጸላኢና ሓጺር እዩ ክኸውን። ኣጆኹም ኣይንሕመቕ፣ ኣጆኹም ኣጆና። ኤርትራውያን ንኤርትራውያን እዩ ኩሉ ግዜ ኣብ ሙሉእ ልቢ ናይ ህዝቢ ኤርትራ ዘሎ ማለት እዩ። እሱ ዓወትና ኸኣ ናይ ግድን እዩ። እንድሕር ብሓደ ሓቢርና፣ እንድሕር ከምዚ ንገብሮ ዘለና ቀጺልና፣ ዓወትና ናይ ግድን እዩ። ኤርትራ ንኤርትራውያን ብሰላም የራኽበና። ቻው።